መዓስ ደኣሉ እሞ ክርህወኒ። ኣብ ሓቀኛ ዛንታ ዝተመርኮሰ ጽሑፍ። ጸሓፍን ተራኽን ያዕቆብ ዳዊት። ሰላምን ጥዕናን ንዓኹም ይኹን። ኣብ ርሑቕን ቀረባን ኬንኩም መደባት ጃያ ትሩዝ ኢንተርቴይንመንት ትከታተሉ ዘለኹም ዝኸበርኩምን ዝኸበርክን ሰማዕቲ፣ እዛ ዛንታ እዚኣ ቅድሚ ሕጂ ቀሪባ ከም ዝነበረት ሓቢርና ኣለና። ሕጂ ንኻልኣይ ግዜያ ኣብ ዩትዩብ ትቐርበልና ዘላ። ክቡራት ሰማዕቲ፣ ትማሊ ካልኣይ ክፋል ክትኣቱ ዝግብኣ ብጌጋ ሳልሳይ ክፋል ኣትያ ነይራ። ካልኣይ ክፋል ከኣ ሎማዓንቲ ኣብ መስመር ሒዝናልኩም መጺና ኣለና። ሰናይ ምክትታል። ዝኸበርኩም ሰማዕቲ፣ ኣብ ዝሓለፈ ቀዳማይ ክፋል ዛንታ መዓስ ደኣሉ ክርህወኒ፣ ናሆም ናብራ ኤርትራ ምኽኣል ስኢኑ ናብ ኢትዮጵያ ከም ዝተበገሰ፣ ሞልቂ ከይበጽሐ ወሪዱ ብዘይፈልጦ መንገዲ ክጓዓዝ ከም ዝሓደረ፣ ኣብ ሓደ ሩባ ኣቋራጭ መንገዲ ረኺበ ክብል ግን ኣብ ደምበ ኣኽላባት ምስ ዋንኦም ከም ዝጎየይዎ፣ ብኻልእ ወገን ካብ ኣስመራ ምእንቲ ኣፍቃሪኣ ክትብል ብዘይ መደብ ዝተበገሰት ልዋም ዝተባህለት ጎርዞ መንገዲ ገና ከሎ ከም ዝደኸመት፣ ኣፍቃሪኣ ከም ዘይተሓጎሰላ፣ ተስፋ እውን ከም ዘይሃባን ተዓዚብና ነይርና። ካልኣይ ክፋል እንታይ ሒዝልና ኣሎ? እስከ ሓቢርና ንከታተል። ናሆም ናብቲ ገረብ ክድይብ ብዙሕ ፈቲኑ። እንተኾነ እቶም ኣኽላባት ድሮ ክርከብዎ ቀሪቦም እዮም ነይሮም። ዲግ ዲግ ዝብል ናይቲ ሰብኣይ ድምጺ እውን ኣብ ጥቕኡ በጺሑ እዩ። ካብ ኣኽላባት ክትብሎም ኣዛብእ ክትብሎም ዝቐርቡ ብጸባ ዝዓበዩ ክትሪኦም ዘፍርሑኻ ኣኽላባት ሕሕ እናበሉ ኣብ ቅድሚኡ ዓገርገሩ። ናሆም ዓይኒ ብለይ ስኒ ብለይ ነብሱ ከድሕን ናብቲ ሩባ ተገምጊሙ ክዘልል ተዳለወ። እቲ ሩባ ዓሚቕ እዩ። ሑጻ ይርኢ ስለ ዝነበረ ግን ቀረባ እዩ መሲልዎ። እቲ ሰብኣይ "መን ኢኻ እታ?" ምስ በሎ ብዘይ ልቡ ናብቲ ሩባ ዘለለ። ብቐጥታ ኣብቲ ሑጻ ከይበጽሐ እሾኽ ጋባ እዩ ተቐቢልዎ። በቲ እሾኽ ተታሒዙ ጠልጠል በለ። ኣብ ማእከል እቲ ጋባ ስለ ዝኣተወ ግን ፈጺሙ ኣይረኣን ነይሩ። እቲ ሰብኣይ በቶም ኣኽላብ ተዓጂቡ ናብቲ ሩባ ወሪዱ ኣድቂቑ ክደሊ ጀመረ። እቶም ኣኽላባት ናብቲ ገረብ ይጥምቱ ነይሮም፣ ግን ናሆም ኣብ ማእከል እቲ ጋባ ስለ ዝተቐርቀረ በቲ ሰብኣይ ክረአ ኣይከኣለን። ሰብኣይ ተስፋ ቆሪጹ ናብ ደምበኡ ተመልሰ። ናሆም ካብቲ ዝነበሮ መጻብቦ ብኸመይ ይወርድ ከቢድ ብድሆ ኾኖ። ምኽንያቱ ኣብ ማእከል እሾኽ ጠልጠል ኢሉ እዩ ነይሩ። ክዳውንቱ እውን ካብቲ እሾኽ ብቐሊሉ ክናገፍ ኣይከኣለን። በትሩ ኣብ ጥቕኡ ከም ዘላ ምስ ኣስተውዓለ ቀስ ገይሩ ስሒቡ ነቲ ብትሕቲኡ ዝነበረ እሾኽ ተጋዲሉ ኣለዮ። ብጎልፍኡ ሒዝዎ ዝነበረ እሾኽ ጋባ በብቑሩብ ሰደዶ። እቲ እሾኽ እንዳፈኾሰ ምስ ከደ ሚዛን ነብሱ ንታሕቲ ጸቐጦ። ምሉእ ነብሱ ተለሓሒጹ ናብቲ መሬት ዱብ ኢሉ ወደቐ። ልዋም ዋላ እኮ ድሕሪት ተነበረት ማዕረ ሰብ እያ ትስጉም ነይራ። ቀቅድሚኣ ዝነበረ እውን ካብኣ ደኣ ይሓይሽ እምበር ደኺሙ እዩ ነይሩ። ንእሽተይ ምዃኑ ኣስተውዒላ ደንገጸትሉ። ነቶም ቆልዑ ክጎዩ ክትርኢ ከላ እሞ ቅንኢ እዩ ዝስምዓ። ከመይ ኣቢለ ኣነ ደኺመ፣ እዞም ቆልዑኸ ከመይ ገይሮም ይጎዩ ኣለዉ ትብል። መሊሳ ምዃን ሓቆም እዮም። ኣነ እኮ ተስፋ ስኢነ እምበር መዓስ ደኺመ እውን ትብል። ተስፋ ኣብ ውሽጥኻ ዝፍጠር ምዃኑ እውን ረሲዓቶ እያ። ኩሉ ነገር ምስ ሄኖክ እያ ተኣሳሲራቶ። ንሱ ኣጆኺ ስለ ዘይበላ ከም ዝደኸመት እያ ደምዲማ። ብኸምዚ እናተጓዕዘት ሓደ ንእሽተይ ቆልዓ ሳእኒ ከዕሪ ምስ ኣዲኡ ደው በለ። የዕሪ እውን ተበገሰ። ልዋም ንፈለማ እያ ሰብ ሓሊፋ እምበር ድሕሪት እያ ትጓዓዝ ነይራ። እቲ ዝሓለፈቶ ቆልዓ እውን ኣርኪብዋ። ኣዲኡ ንቕድሚት ሓሊፋ ንሱ ንልዋም ቀው ኢሉ ጠመታ። "እይ ምቁረይ፣ እንታይ ደኣ ትጥምተኒ?" ተገሪማ ሓተተቶ። እቲ ቆልዓ ኣብ ገጹ ናይ ድንጋጸ መንፈስ እንዳረኣየ፣ "ሓፍተይ መዓረይ፣ ደኺምኪ ምሽ?" ምስ በላ ኣዒንታ ንብዓት ቆጸራ። "ደሓን ኣጆኺ፣ ቀሪብና ኢና። ድሓር ድማ ደኺመ እየ ተልካ ኢኻ ትደክም" ምስ በላ እሞ በቃ ትሕዞን ትጭብጦን ጠፍኣ። መን እዩ ከምኡ ተስፋ ሂብካ? እቲ ቃላት ካብኡ ክወጽእ ከም ዘይክእል ስለ ዝተረድኣ መን ከምኡ ከም ዝበሎ ክትፈልጥ ተሃንጠየት። "ባባ" በላ። "ባባኻ ኣበይ ድዩ ዘሎ?" "ኣብ ስዊስ። ክንብገስ ከለና እዩ ብቴሌፎን ከምኡ ኢሉና። ልዋም ብዘራርባ እቲ ቆልዓ ተገሪማ ቀው ኢላ ጠመተቶ። ኣዲኡ መጺኣ ስለ ዝጸውዐቶ ገዲፍዋ ተመርቀፈ። ኦ ፈጣሪ፣ ከምዚ ነዚ ቆልዓ ሂብካዮ ዘለኻ ሞራል ንዓይ ድማ ሃበኒ። ጸሎታ ንሰማይ ኣዕረገት። ግዜ ናብ ምጉሑ ገጹ ስለ ዝነበረ መራሒ መንገዲ ናብ ሓደ ጣሻ ወሲዱ ኣብ ሓንቲ ክፍቲ ቦታ ኣኪቡ ከዛርቦም ጀመረ። በሉ ሕጂ ዳርጋ ወጊሑ እዩ። ክንጓዓዝ ኣይንኽእልን ኢና። ተተጓዒዝና መፍቶ ስለያ ኢና ክንከውን። እዚ ቦታ ዋላ ሓደ ሰብ ኣይመጾን እዩ። ውሑስ ቦታ እዩ። እዚ ክብለኩም ከለኹ ግን ተዛነዩ ማለተይ ኣይኮነን። ድምጽና ክንቆጻጸር ኣለና። ምንቅስቓስ እውን ኣይፍቀድን እዩ። ምሸት ኢና ክንብገስ። ዘለኩም ስንቂ ብልዑ፣ ኣነ ምሸት ክመጸኩም እየ ብምባል ገዲፍዎም ከደ። ሄኖክ ንድሕሪት እናጠመተ ብዓይኑ ንልዋም ደለያ። ጽቡቕ ገይሩ ስለ ዘይወግሐ ግን ቀልጢፉ ኣይረኸባን። ተሲኡ ክደልያ ምስ ጀመረ ብድሕሪት ኣእጋራ ዘርጊሓ ጸንሐቶ። ኣይተዛረባን። ኣብ ጥቓኣ ኮፍ ኢሉ ማይ ሃባ። ልዋም ጸሚኣ ስለ ዝነበረት ማይ ብብዝሒ ሰተየት። ካብ ቦርሳኣ ብሽኮቲ ኣውጺኣ ክትበልዕ ጀመረት። እንካ ኣይበለቶን። ንሱ እውን ተምሪ ኣውጺኡ ይበልዕ ነይሩ። እንኪ ግን ኣይበላን። ተምሪ ክበልዕ ምስ ረኣየቶ ውልዕ በላ። እቲ ተምሪ ናታ ምዃኑ ዘኪራ፣ "ተምሪ ዶ ክትበኒ?" ገጻ ኣሲራ ኢዳ ሰደደት። ሄኖክ ድማ ንዕኡ ኣትሪፉ ሃባ። ናብኣ ቅርብ ኢሉ ክዛረባ ጀመረ። ልዋም ግን ከበር ኣይገበረትሉን። ውራይ ምብላዓ ጥራይ ቀጸለት። ልዋም፣ ኩሉ ነገርኪ ጌጋ እዩ ዘሎ። ካብዞም ቆልዑ ሓሚቕኪ ማለት ድዩ ደኺመ ዶ ገለ ዶ ትብል ዘለኺ? ፈቲኺ ጸሊእኺ ገና ኢና ዘለና። ድሩቓት ቃላት ደርበየ። እዚ ክብላ ከሎ ገዲፈያ ስለ ዝኸድኩ እያ ተስፋ ኣምጺኣ ዝብል ርድኢት እዩ ነይርዎ። እምበር ንሰብ ተስፋ ማዕረ ክንደይ ሓይሊ ከም ዝህቦ ኣየናይ ኢልዎ። ኣጊደ ክነግረኪ፣ ኣብዚ ሕንቃቐ ገለ ኣይሰርሕን እዩ። ገዛኺ ኣይኮንክን ዘለኺ። ዝሕንቀቐኪ ሰብ እውን የለን። ምስ በላ ገጻ ብሓንሳብ ጸማልያ መሲላ። መረቓ ውሒጣ፣ ሰሚዕካ? ኩሉ ነገርካ የጽልአኒ ኣሎ። ንዓኻ ክርኢ ከለኹ እየ ድማ ተስፋይ ዝጽንቀቕ ዘሎ። ተኽኢልካ ከምቲ ዝሓደርካዮ ግደፈኒ። በይነይ ክኸውን ይደሊ ኣለኹ። እንተ እቲ ሕንቃቐ ዝበልካዮ ግን ኣብ ገዛይ ኣይሰኣንክዎን። ኣለኹልኪ ኢልካ ግን መሕንቀቒተይ ገዛ ከም ዝርስዕ ጌርካኒ። ሄኖክ፣ በጃኻ ግደፈኒ። ዘረብኡ ዕረ ስለ ዝጠዓመያ ነብሳ ፈጥፈጥ እናበለ ተዛሪባ። ተሲኡ ገዲፍዋ ተዓዝረ። ካብኣ ርሕቕ ኢሉ ኣብ ደሓን ዝኾነት ቦታ ሰሪቑ እናጠመታ ብጎቦ ኾነ። ልዋም ናብ ሓሳብ ኣተወት። ካብ ሳዋ ጀሚሩ ንፍቕሪ ዝልምና ዝነበረ ወዲ ዘኪራ ዝበለቶ ዘረባ ብልባ ደጊማ ብሕፍረት ተበልዐት። እናተመላለሰ ሞኽ ምስ ኣበላ፣ ኣነ ሳክት ሰብ ኣይኮንኩን፣ ምስ ሳክት ሰብ ድማ ኣይከይድን እየ፣ ኣፍቃሪየይ ከመይ ምዃኑ ሕተተሉ። እዘን ዘረባ ደጋጊማ ኮምጽኣተን። እቲ ዝመላለሳ ዝነበረ ወዲ ዝዛረቦ ዝነበረ ቃላት እውን ቅጅል በላ። ኣብቲ እዋን ኮይና ምስ ሄኖክ ኣወዳደረቶ። መኖም ፈቃር ወዲ እውን መምዘኒ ወሰደት። ኣፍቂረየ እምበር ሄኖክስ ጨካን እዩ። ምስ ሄኖክ ዘሕለፈቶ ናይ ባርነት እዋን ዘኪራ፣ ብምንታይ እየ ግን ዘፍቅሮ እናበለት ሕቶ ባዕላ ንባዕላ እናቕረበት ሕርር በለት። ካብ ሓሳብ ተበራቢራ ከባቢኣ እንተረኣየት ግን ኩሉ ሰብ ደቂሱ እዩ ነይሩ። ብዘይካ ሓደ ሰብ፣ ንሱ ድማ ቀቅድሚኣ ክጓዓዝ ዝሓደረ ወዲ። ቦርስኣ ተተርኢሳ ድማ ከም ሰባ ደቀሰት። ወላዲ ልዋም ኣቶ ኣስመሮም ደሃይ ጓሎም ጠፊእዎም ብሻቕሎት ተበልዑ። ዋላ እኮ ማይ ነፍሒ እያ ዘላ ይበሉ፣ ኣብ መዓልቲ ግን ሰለስተ ግዜ ከይደወለት ኣይትውዕልን እያ። ሕጂ ግን ድሮ ሓደ መዓልትን ለይትን ጌራ ኣላ። ናብ ቴሌፎና እንተደወሉ ኣይትሰርሕን። ናብ መሓዙታ ክድውሉ እንተበሉ ኸኣ ዋላ ሓደ ዝፈልጥዎ ናምበር ኣይነበሮምን። መኪኖም ኣልዒሎም ማይ ነፍሒ ምስ ከዱ ግን ካብቲ ቦታ ንገዛኣ ኢላ ከም ዝኸደት እዮም ነጊሮሞም። ኣዝዮም ሰንበዱ። ካብ ሓንቲ መሓዛኣ ሓንቲ ደብዳቤ ተቐቢሎም ከንብብዋ ናብ መኪና ደየቡ። ኢዶም ፈጥፈጥ እናበለ ነታ ደብዳቤ ከፈትዋ። ናብ ብልቢ ዝፈትወካ ባባ። ባቢ፣ ነዛ ደብዳቤ ክጽሕፋ ከለኹ ንብዓተይ ይዛሪ ኣሎ። ንስኻ ለዋህ ኢኻ፣ ናይ ዓለም ለዋህ። ንዓይ ድማ ኣቦይን ኣደይን ኩሉ ነገረይ ኢኻ። ኣሐንቂቕካ ሕልፊ ኩሉ ሰብ እውን ኣዕቢኻኒ። እንታይ ከም ዝኾንኩ ግን ኣይርድኣንን እዩ። ተሳዒረ። ውሽጠይ ተበገስ ኢሉ ኣዚዙኒ። ይብገስ ኣለኹ። ባቢ፣ ናበይ ኣይትበለኒ። መደበይ ስለ ዘይኮነ ናብ መደብ ውሽጠይ ዝሰዓረ ሰብ ይብገስ ኣለኹ። ባቢ፣ እፈትወካ እየ፣ ክናፍቐካ እየ። ባቢ፣ እመነኒ፣ እፈትወካ እየ ብልበይ ገይረ። ምሽ ከማኽረካ ነይሩኒ፣ ግን ኣይገበርክዎን። በዛ ደብዳቤ ድማ ከምዛ ኢለካ ዘለኹ ጥራይ ክብለካ ዝኽእል። ባይ ባቢ። ኣቶ ኣስመሮም ነታ ደብዳቤ ብኢዶም ኣትሪሮም ጨበጥዋ። ምሉእ ነብሶም ኣንፈጥፈጠ። ብሕርቃን ስቴርሶ መኪና ብሓይሊ ሃረሙ። ሞተራ ተሲኦም ንገዝኦም ብናህሪ ተበገሱ። ናሆም መሬት ወጊሕዎ ተሻቐለ። እግሩ ስለ ዝተሃሰየ ፍሒት እንዳበለ ካብቲ ዝነበሮ ቃልዕ ቦታ ናብ ሓንቲ ዓማቕ ብገረብ ዝተኸበት ጉድጓድ ብምእታው ነታ ዝተሃሰየት እግሩ ካብ ነጸልኡ ቀዲዱ ጀነና። ዳርጋ ምሉእ ነብሱ እዩ ተሓንፊጡ። እሾኽ ዘይወግኣ ኣካል ዳርጋ ኣይነበረትን። ጸጎጎ ንኽዳኑ ስለ ዝመልኦ ቀስ ገይሩ ክሰዶ ጀመረ። ሃንደበት ግን ድምጺ ሰሚዑ ሸቐልቀል በለ። ቀስ ኢሉ ተቐልቂሉ ረኣየ። ካብቲ ኣብ ልዕሊኡ ዝነበረ ገቦ ብጓሳ ተመሪሐን ክወርዳ ረኣየን። ናብኡ ገጸን ክመጻ ስለ ዝተዓዘበ ሻቕሎቱ መሊሱ ዛየደ። ኦ ኣምላኽ፣ ሕጂ እውን ተመስገን እያ ቃለይ። ካብ ከቢድ ጸገም ተውጽኣኒ ኣለኻ እሞ፣ ካብዛ ዝኣትዋ ዘለኹ ጸገም ድማ ሓደራኻ ንዓይ ንዓቕሚ ዘይብሉ ፍጡርካ ጽላል ኩነኒ፣ ኣሕሊፍካ ኣይትሃበኒ። ጸሎቱ ወዲኡ ዝመጸ ይምጻእ ብምባል ቀሲኑ። እተን ከፍቲ ክሓልፍኦ ጀመራ። ሓደ ሰብኣይ ግን ኣብ ልዕሊኡ ኮይኑ ነተን ከፍቲ ገረብ ክቖርጸለን ጀመረ። ናሆም ኦሮማይ ብምባል እቲ ሰብኣይ ክመጾ ደኒኑ ተጸበየ። ካልኣይ ክፋል ዛንታ መዓስ ደኣሉ ክርህወኒ ኣብዚ ትዛዘም። ሳልሳይ ክፋል ክትቀርበልና እያ። ክሳብ ሽዑ ግን ኣኣብ ዘለናዮ ሰላም ጥዕና ንኹላትና።